أرأست زينة ብሔራዊ ቦርድ መረፃ ኢትዮጵያ በክልላት ቤኒሻንጉል ጉሙዝ ዓፋር ሶማሊን ማእከላይ ኢትዮጵያን 16 ሰነ 2016 ዓ.ም ካብ ሻድሻይ ዙርያ ዝተረፈን ዳግማይን መረፃ ድምፂ ናይ ምሃብ ከይዲ ከም ዝሳለጥ ኣፍሊጡ ኣብ ክልል ቤኒሻንጉል ጉሙዝ ብዛዕሰለ ሰላም ስዒቡ ኣብ ዞባ ኣሶሳ ጾሬ መዕቆቢ ስደተኛታት ካምፕ ዝርከቡ ተመዛበልቲ ተረጋጊኦም ምንባር ከም ዝኽኣሉ ገሊፆም كابوتاي فريات كتابة أفريقيا حزخاب زللو كل تميتاوي نابسو ساميتاوي المعباي كم زسرح تقليتو سلام تعنا بالله خبركم تملكتنا كبي تي في مدب قنقات غرنيا على توم ادزينا خاب ساعه جميرو نبخم كبليو ما ادزينا نمرحو نازريت بريهو حبيركم كصنيحه فلما حصرت زيناتات اوهبا غلغلو زبناون مغبار تكنولوجي زعطق ريفورم كم زدلي ايته تمسكن طرونا حبيرام اوهبا غلغلو زبناون مغبار تكنولوجي مسرات غبار ريفورم كم زدلي مكتل قدماي منيستر تمسكن طرونا غليصوم توم مكتل قدماي منيستر محبراو ميديوم مبزم حلالفو ملختي زبلت تمكرو أذربيجان بموسار بتكنولوجي تحجز جلجالوت حدا ما أخل لمهاب بزخل كونتات مسسترين كوميتي سيفيل سيرفيس عبالاتن زملكتهم أكلاتن زتا كايدنا يلوم أمباسادر تايز قسلاسين وانا صحفي كوميشن إيكونوميك أفريكا ودوب حبرات منغستات كلافر غاتيتن أب بيت صحفتهم تقبلهم أزراريبهم أمباسادر تاين توم وانا صحفن متاع حملة إثيوبيا تتناقضو قدم راوعي وعلى فاينانسن لمعاتن عوت نكخون أب الزكايدو قدم مدلوات بحبارة بزوغن وانيناتن ندهيبهم زتيوم كلتيوم حلفتي صراحة متاع مسكرم أب نيويورك كابز كايد وعلى غض على زبن بزعبا كلوز قبوم تساتفوتات حساب تلاويت أميم كابز بتوسخت كوميشن مس إثيوبيا بمدبات لمعاتن على ملخاو قداتن بمتحبارة بسرحلو عدل كمز تزاتيو كاب منيستر قدات وزاي سرح بحبريتام يملاخت ብሔራዊ ቦርድ መረፃ ኢትዮጵያ 16 ሰነ 2016 ዓ.ም ኣብ ክልላት ቤኒሻንጉል ጉሙዝ ዓፋር ሶማሌን ማእከላይ ኢትዮጵያን ዘሳልጦ ካብ ሻድሻይ ዙርያ ዝተረፈን ዳግማይን መረፃ መልኪቱ መግለፂ ውፅዮም ሙሉእ ትሕዝቶት መግለፂ ከም ዝስዕብ ክቐርብ እዮም ብሔራዊ ቦርድ መረፃ ኢትዮጵያ ብክልላት ቤኒሻንጉል ጉሙዝ ዓፋር ሶማሌን ማእከላይ ኢትዮጵያን 16 ሰነ 2016 ዓ.ም ካብ ሻድሻይ ዙርያ ዝተረፈን ዳግማይን መረፃ ድምፅና መሃብ ከይዲ ከም ዝፍጸም ዝፍለጥ እዮም በዚ መሰረት ኣብ ትዕለስ ተመዝገቡ ዜጋታት ኩሎም ድምፆም መሃብ ንክኽእሉ ከምኡውን ከይዲ ወሃህባ ድምፂ ብዘይ ዝኾነ ፀገም ፀጥታ ንኽሳለጥ እቲ ቦርድ እዞም ስዑብ ተግባራት ተፈፀምቲ ንክኾኑ ኣብ ዓንቀጽ 161 ኣዋጅ ስነ ምግባር 1162 ዝባር 2011 ብዝተደንገገ ናይ ምትሕብባር ግቡእ መሰረት ንመንግስታውን መንግስታዊ ዘይኮኑ ትካላትን ኣብ ታሕቲ ዝተዘርዘሩ ተግባራት ይፍልጥ ዜጋታት ትዕለት ንድምፂ መውሃብ ጥራሕ ክጥቀምዎ ስለዘድሊ ኣብቶም ዝተፀርሑ ከባቢታት መረፃ ዝርከቡ ትካላት ፌደራልን ክልልን 16 ሰነ 2016 ዓ.ም ስራሕ ዕፅው ንክገብሩ ብተመሳሳሊ ዝኾነ ይኹን መንግስታዊ ዘይኮኑ ናይ ውልቀ ትካላት እውን ኣብ ትዕለት ዕፅው ንኾኑ ግልጋሎት ትፅዋን ዝህቡ ትካላት ከም ሆስፒታል ሆቴላት ሬስቶራንታት ግልጋሎት መጓዓዝያ ዝኣመሰሉ ልሙድ ግልጋሎቶም ምስላት ዝኽእሉ ምዃኖም ግልጋሎት መጓዓዝያ ብልሙድ መንገዲ ዝቕፅል እኳ እንተኾነ ኣብ ላዕሊ ዝተፀርሑ ከባቢታት መረፃ ዜጋታት ድምፅኻ ምሃብ ወፃኢ ልዑል ምንቅስቓስ ዝደልዩ ኩነታትን ትልምታትን ንኸይሕዙን እቲ ምንቅስቓስ ድምፂ ንምሃብ ጥራሕ ንኽገብርዎን እቲ ቦርድ የተሓሳስብ
أخيبا حلفتي عقبت حقي هجرات بريكس تزازيمهم أب روسيا كتما سينت بيترسبرغ زسالت زنبر أخيبا حلفت عقبت حقي هجرات بريكس مجلس حبراوس من معنات بمهاب تزازيم اللوم تأخيبا خاب عسرت خصاب عسرت 4 سنة خلتشحن عسر شدوشان عمترمت تسالت انتخون ديجيتال مفتحين مكل خال قبنن من رقات لعلنات حقم زبل مري حسابي تخيدوم أبت فورم تمكرو إثيوبيا نبعود فتح زلو ديجيتال مفتحي نمكل خال قبنن من رقات لعلنات حقن زقبر زلو تمكروتات بمنيستر ديتا منيستر فتحي تسفايد أبا أريبيعهم دحرت الزتا اتو على حلف تعقبت حق هاجرات بريكس كان مستزازمة تحبيرهم من قداير إثيوبيا كلتا شلماتات تعويتهم من قداير إثيوبيا شلماتات زبلت مهدسين أب بررا وهابا قلقالوت قمد ألبو إنترنتن يتعويت زلهم من قداير إيرلاين باسنجر إكسبيرينس أسوسيشن ويمدما أبيكس أبستوها للشلمات بمرز عماويل 24 نيوت شلمات وسيدو زلهم أبيكس عماويلو زهابو دمزي مسارات بمقبار نمن قداير أفلوت أو زهبلو مدرخ أب إندستري أفيشن لعلبوتا خبز وهابهم حاديو مارزينا ناطلي وحزر ما بزرزر نابنريهم قدايات كنحلف أب إوان كرمتي حدقا وحجن خيقات تقبارات قدما مدلونا سرحة خمزلو بعال مزمن قدتات عدي سابا أفليتهم نتسابساب همراويت برهانو ملو برهان قرماي ኢንስቲትዩት ሜትሮሎጂ ኢትዮጵያ ወርሒ ግንቦት ኣብ ዝሃቦ ዓመተ ኩነታት ጠባይ ኣየር ክረምቲ ሒዝናዮ ዘለና ወቅቲ ክረምቲ ዝናብ መርከብ እዋኖም ንዝኾኑ ከባቢታት ሃገርና ልዕሊ ስሩዕ ዝኾነ ዝናብ ከም ዝረኽቡ ኣመተ ምቕማጡ ዝዝከር እዩ ንውሕጅ ተቃላዕቲ ካብ ዝኾኑ ከባቢታት ሃገርና ከተማ ኣዲስ ኣበባ ሓንቲ እያ ቅድሚ ሕዚ እውን ብምኽንያት ውሕጅ ኣብታ ከተማ ኣብ ሂወት ወዲ ሰብን ኣብ ንብረት ተደጋጋሚ ጉድኣት ክበፅሕ ክኢሉ እዩ ነዚ ውሕጅ ከም መልዕሊ ምኽንያት እውን ኣብ መንገዲ መኪና ዝርከቡ ቱቦታት ማይ ብጉሓፍ ምድፋኖምን ብምኽንያት ሕፅረት መንገዲ ምዃኑ ይግለጽ እዩ ነዚሁ ቀጻልነት ንምፍታሕ እውን ሰመዝ መንገድታት ከተማ አዲስ አበባ ጠመት ሂቡ እናሰርሐ ከም ዘሎ ሓላፊ ርክብ ህዝቢ እቲ ቤት እዩ አይተ እያሱ ሰለሞን ገሊጾም እዮም በተለያዩ ቦታዎች ላይ የመንገድ ግንባታ ስራዎች ሲከናወኑ ቆይቷል አሁንም እየተከናወኑ ይገኛሉ ኣብ ዝተፈላለዩ ከባቢታት ስራሕቲ ህንጸት መንገዲ እናተሳለጠ ጸኒሑ እዩ በብዓመቱ እዚ ቤት ዕዮ ንጸገም ተቃላዕቲ ከባቢታት እዮም ኢሉ ኣብ ዝፈልዮም ከባቢታት ግቡእ ጥንቃቐ ይገብር እዩ ኣብ ዝሓለፉ 9 ኣዋርሕ ልዕሊ 350 ኪሎ ሜትሮ መስመር ማይ ሰሪሕና ኢና እታወታት ህንጸትን ካልኦት ዘየድልዩ ናውትታትን ናብ ውሕጅ ምድፋእ ዓርሱ ንጸገም ዘቃልዕ ብምዃኑ ኣብዚኣቶም ጠመተ ሂብና እናሰርሕና ኢና ንዓና ዝምልከቱ ቦታታት እንዳተረከብና ኣብ ምጽራይን ዝተጎድኡ ቱቦታት ኣብ ምጽጋንን ዓብይ ጠመተ ሂብና እናሰርሕና ኢና ሓደጋ ውሕጅ ኣብታ ከተማ ዝፍጠረሉ ኣግባብ እንታልዩ መልሲ ዝህብ ግብረ ኃይል መጣየሽ እውን እቶም ሓላፊ ርክብ ህዝቢ አረዲኦም እዮም ራሱን የቻለ ከጎርፍ አደጋ ጋር ፈጣን ምላሽ የሚሰጥ ታስክ ፎርስ ተቋቁሞ ዓርሱ ዝኸኣለ ምስ ሓደጋ ውሕጅ ተታሒዙ ቁልጡፍ መልሲ ዝህብ ግብረ ኃይሊ ተጣይሹ እንዳሰርሐ እዩ ዝርከብ ኣብ በብ ከባቢኡ ዝርከቡ ቱቦታት ማይ ብምጽራይ ዝሐሸ ፍሰት ማይ ንክህሉ ኣብ ምግባር ብጽሒቱ ክዋጻ ይግባእ ዝምልከቶም ኣካላት እውን ምስ ትካልና ዘለዎም ርክብ ኣጠናኺሮም ዝሰርሑ እንተዘይኮይኖም ሓደጋ ውሕጅ ዝፍጠረሉ ኣገባብ ሰፊሕ እዩ ኣብ ከተማ አዲስ አበባ ዝርከቡ ቱቦታት ማይ ንምዝማንን ቀጻልነት ብዘለዎ መንገዲ ነቲ ጸገም ንምፍታሕ ዝኽእል ማስተር ፕላን ድሬኔጅ እናተሰርሐ ከም ዘሎ ሰመዚ መንገድታት አዲስ አበባ ኣፍሊጡ እዩ ኣብ ክልል ቤኒሻንጉል ጉሙዝ ብዛዕሰለ ሰላም ሲዕቡ ኣብ ዞባ ኣሶሳት ጾሬ ማዕቆብ ስደተኛታት ካምፕ ዝርከቡ ተመዛበልቲ ተረጋጊኦም መንባር ከም ዝኽኣሉ ገሊጾም ንጸብጻብ ጀማል ኣሕመድ ደሃብ ያሲን ልዕሊ 85,000 ስደተኛታት ሱዳን ደቡብ ሱዳንን ዝተፈላለዩ ሃገራት ኣፍሪካን ኣብ ክልል ቤኒሻንጉል ጉሙዝ ኣብ ዝተፈላለዩ መዕቆቢ ጣብያ ስደተኛታት ይርከቡ እዞም ስደተኛታት ኣብ ዝነብሩለን ከባቢታት ቤኒሻንጉል ጉሙዝ ቅድሚ ሕዚ ብስእነት ሰላም ክጽገሙ ምጽንሖም ብምግላጽ ኣብ ዝሕዚ እዋን ኣብቲ ክልል ብዝተፈጠረ ሰላም ተረጋጊኦም እንዳነበሩ ምዃኖም ሓቢሮም I'm from Funj in Sudan. ኣነ ካብ ሱዳን ፈርንፋኝ ዝተባለ ከባቢ ብ2011 ዓመተ ምህረት መጽእ ቅድሚ ሕዚ ኣብ መንጎ ስደተኛታትን ነበርቲ እቲ ከባብን ጸገም ጸጥታ ነይሩ እዩ
ሕዚ ግና እቲ ጸገም ተፈቲሑ ሰላም ኮይኑሎም ምስ ማሕበረሰብ እቲ ከባቢ እውን ብሰላም ንነብር ኣለና። Now Ethiopia is good. ኢትዮጵያ ሰናይ እያ ነመስግን ቅድሚ ሕዚ ዝነበረ ጸገም ሰላሙን ተፈቲሑ እዩ። ግልጋሎት ስደተኛታትን ተመለስትን እውን ነቶም ስደተኛታት ምዕሩይ ኩነታት ይፈጥር ምህላው ናይ ጾሬ ስደተኛታት ካምፕ ሰብኣዊ ደገፍን መደብ ልምዓትን ሓላፊ ኣይተ ንጉስ አረጋው ገሊጾም። በአሁኑ ሰዓት በአሶሳ ስደተኞችና ተመላሾች አገልግሎት ቅርንጫፍ ጽሕፈት ቤት ስር ኣብዚ ሕዚ ሰዓት ኣብ ትሕቲ ጨንፈር ቤት ጽሕፈት ግልጋሎት ስደተኛታት ተመለስቲ ልዕሊ 85,000 ስደተኛታት ይርከቡ። ኣብዚ ሕዚ እዋን ዘሎ ኩነታት ስደተኛን ነባርቲ ከባብን ጽቡቕ እዩ ዘሎ። ብፍላይ ምስ ጉድ ናይበርስ ኢትዮጵያ ምስ ዝተባሃለ ዘይመንግስታዊ ትካል ርክብ ህዝቢ ንህዝቢ ብተኸታታሊ ይስራሕ እዩ። ኣካይድ ስራሕ ጉድ ናይበርስ ኢትዮጵያ ኣሶሳ ፕሮጀክት ኣይተለገሰ መርጋ እቲ ትካል ስደተኛታት ምስ ነበርቲ ማሕበረሰብ ተኸባቢ ሰናይ ርክብ ንኽህልዎም ይሰርሕ ምህላው ሓቢሮም ሁለቱ ማህበረሰብ መካከል የነበሩ ችግሮች በእጅጉ በመቀነስ ላይ ይገኛሉ። ኣብ መንጎ ክልቲኡ ማሕበረሰብ ዝነበሩ ጸገማት ኣዝዮም ኣብ ምንካይ ይርከቡ። ንሕና ከም ጉድ ኔይበርስ ንኻልኦት ኣባላት ማሕበረሰብ ብፍላይ ተወከልቲ ስደተኛታትን ማሕበረሰብ ተኸባብን ብዋናነት ንኽሳተፉ ብምግባር ስደተኛታትን ማሕበረሰብ ተኸባቢን ብሰላም ሓቢሮም ክነብሩን ጸገሞም ብሓባር ተዛትዮም ንክፈትሑን ነዚ ሓሲብና ኢና ነዚ መደብ ኣሰናዲእና ዘለና። ኣብ መንጎ ክልቲኡ ማሕበረሰብ ማሕበራውን ቁጠባውን ምትእስሳር ንኽጠናኸር ዝተጀመሩ ስራሕቲ ኣበርቲዑ ከም ዝቕጽል እውን ኣፍሊጦም ዜና ዕዳጋ መድረኽ ምፍላጥ ንግድን ኢንቨስትመንትን ኢትዮ ቻይና ኣብ አዲስ አበባ ተሳሊጦም ኣብቲ መድረኽ ሚኒስትር ዴኤታ ኢንዱስትሪ ሐሰን መሐመድ ሚኒስትር ዴኤታ ገንዘብ ስምሬታ ስዋስው ሓለፍቲ ስራሕ ቤት ምክሪ ዘፈር ንግድን ማሕበራት አዲስ አበባን ልኡኽ ቤት ምክሪ ንግዲ ቻይና ተሳቲፎም እዮም። ኣይተ ሐሰን መሐመድ ኣብቲ እዋን ከም ዝገለጽዎ ኢትዮጵያን ቻይናን ነዊሕ ዓመታት ጸንሐ ርክብ ንግድን ኢንቨስትመንትን ኣለወን። ንኽልቲአን ሃገራት ረባሕ ዝገብር ኣማራጽታት ንግድን ኢንቨስትመንትን ብምስፋሕ ኣብ ፓርክታት ኢንዱስትሪ ሕርሻ ልምዓት ቴክኖሎጂን ካልኦት ዓውድታትን ብሓባር ብምስራሕ ውፅኢታዊ ከም ዝኾኑ ገሊጾም ኣብ ቀጠል እውን ዜጋታት ተጠቀምቲ ዝገብሩ ምትሕብባራት ንግድን ኢንቨስትመንትን ኣጠናኺሮም ከም ዝቕጽሉን እቲ መድረኽ ድማ ሓጋዚ ከም ዝኸውንን ተዛሪቦም ተወካል ጉጅለ ልኡኽ ቻይና ምክትል ጸሓፊ ሲፒሊዩ ዋይን በግዶም ቻይና ምስ ኢትዮጵያ ዘለዋ ጸንሐ ምትሕብባር ልምዓት ኣጠናኺራ ንምቕጻል ክትሰርሕ ኢሎም ክብል ግልጋሎት ዜና ኢትዮጵያ ጸብጺቡ ኢትዮጵያ ናብ ዕዳጋ ወጻኢ ተቕርቦም ምህርታት ሆርቲካልቸር ዓለም ለኸ ተወዳዳርነትን ጸሬትን ሒዞም ንክቐርቡ ዘመናዊ ኣሰራርሓ ተግባራዊ ምግባሩ በዓል መዚ ሕርሻ ኢትዮጵያ ኣፍሊጦም ኣብ ጽሬት ድሕንነትን ናብ ወጻኢ ዝለኣኹ ምህርታት ሕርሻን ሆርቲካልቸርን ዘድሃበ ብሄራዊ ጉባኤ ፋይቶ ሳኒተሪ ተሳሊጡሎም ንጸብጻብ ኣሚር ጌቱ ኣብርሃም ፍስሃ ኣብ ኢትዮጵያ ኣብ ዝሓለፉ 11 ኣዋርሕ ካብ ዘፈር ሆርቲካልቸር 195 ሚልዮን ዶላር ኣታዊ ምርካቡ ሓበሬታ ማሕበር ኣፍሬትን ለኣኽትን ሆርቲካልቸር ኢትዮጵያ የመላኽት። ኢትዮጵያ ነቲ ዘፈር ካብ አንጻር ዘለዋ ምቹ ኩነታት ዝርከብ ኣታዊ ብዝበለጸ ምዕባይ ከም ዝግባእ እውን ይግለጽ። ካብዚ ብተወሳኺ ኣብ ጽሬትን ድሕንነትን ናብ ወጻኢ ዝለኣኹን ዝኣቱ ምህርቲ ሕርሻን ሆርቲካልቸርን ኣድላይ ዘበለ ቁፅፅር ምግባር ከም ዘድሊ ሰሞያ ይገልጹ። ጽሬት እቶም ምህርትታት ንምርግጋጽ ድማ በዓል መዚ ሕርሻ ኢትዮጵያ ምስ ዝምልከቶም ኣካላት ብምትሕብባር ኣብ ዝሓለፉ 2 ዓመታት ብዙሓት ስራሕቲ እናወገነ ምዃኑ ይግለጽ። ብፍላይ ድማ ብዲጂታል ዝተሓገዘ ስራሕቲ ቁፅፅር ተግባራዊ ብምግባር ንዕቤት እቲ ዘፈር ኣስተዋጽኦ እናበርከተ ምዃኑ ዋና ዳይሬክተር እቲ በዓል መዚ አምባሳደር ድሪባ ኩማ ገሊጾም አሁን ባለን ካፓሲቲ በተለይ አበባ እርሻና ቡና ሕዚ ብዘለና ዓቕሚ ብፍላይ ሕርሻ ዕምበባን ቡንን ዓብዪ ሸርፊ ወጻኢ ዝርከቡ ከም ሰሊጥን ካልኦት ጥረምረን ሓዊሱ ብዘለና ዓቕሚ ነዞም ምህርታት ናብ ዕዳጋታት ኤውሮጳ ቻይናን ኣሜሪካን ብዝድለ ጽሬትን ድሕንነትን ዝተዳለወ ምዃኖም እናረጋገጽና ስለንልእኽ ክሳብ ሕዚ ብዘሎ ዘጋጠመ ዝኸፍአ ጸገም የለን። ይኹን እምበር ሕዚ ዓብዪ ፈተና ኮይኑ ዘሎ ለውጢ ከባቢ ኣየር ስዒቦም ዝመፁ ዘለዉ ዝተፈላለዩ ሕማማት ኣለዉ። ስለዚ ሃገራት ካብ ዝተላዕለን ስርዓት ቁፅፅረን እናጥባቃየን ዝርከባ ንሕና እውን ነዚ ንምክልኻል ብዲጂታል ዝተሓገዘ ስርዓት ቁፅፅር እናካየድና ንርከብ።
ናብ ወጻኢ ኣብ ዝለኣኹ ጽሬትን ድሕነትን ምህርትታት ሕርሻን ሆርቲካልቸርን ዝረኣዩ ዕንቅፋታት ንምፍታሕን ኢትዮጵያ ኣብ ዕዳጋ ዓለም ተወዳዳሪት ትኾነሉ ዕድል ምዕባይን ዕላማ ዘለዎ ብሄራዊ ጉባኤ ፋይቶሳኒተሪ ተኻይዱ ናብ ወጻኢ ኣብ ዝለኣኹ ምህርትታት ዝግበር ጽሬትን ድሕነትን ሓበራዊ ግንዛቤ ንምፍጣር ዝሕግዝ ምዃኑ ተገሊጹ። ይሄ ፋይቶሳኒተሪ የምንለው ጉዳይ በጣም ትልቅ ጉዳይ ነው። እዚ ፋይቶሳኒተሪ ዝተባሃለ ጉዳይ ኣዝዩ ዓብዪ ጉዳይ እዩ። ናብ ሃገርና ዝኣትዉ ሕማማት እንቆጻጸረሉን ናብ ወጻኢ ሃገራት ድማ ሕማም ካባና ንኸይኸይድ ንቆጻጸረሉ ህዝብታት ዓለም ዝምርሕሉ ሕጊ እዩ። ምክንያቱ ድማ ወዲ ሰብ ናብ ወጻኢ ኣብ ዝኸደሉ እዋን ብዘይ ፓስፖርት ኣይኸይድን። እዚ እውን ከምኡ ዝኾነ ዓይነት ምህርቲ ናብ ወጻኢ ብዘይ ሰርቲፊኬት ፋይቶሳኒተሪ ኣይለኣኽን። 90% ፍልፍል ኣታዊ ኢትዮጵያ ካብ ዘፈር ሕርሻ ከም ምዃኑ መጠን ኣብ ጽሬት ምህርቲ እናተተግበረ ዝርከብ ስርዓት ቁጥጥር ክዓቢ ከም ዝግባእ ተሓቢሩ። 90% የሚሆኑ ኤክስፖርታችን 90% ዝኸውን ፍልፍል ኣታዊና ካብ ኢንዱስትሪ ሕርሻ እዩ። ብዘይ ስርዓት ፋይቶሳኒተሪ ድማ ተወዳደርቲ ክንኸውን ስለ ዘይንኽእል እዚ መድረኽ ብዝበለጸ ከዕብዮ እዩ ኢልና ተስፋ ንገብር። ይህን አዌርነስ በባለሀብቱ ዘንድ ይህን አዌርነስ በመንግስት ተቋማት ዘንድና እዚ ግንዛበ ብወገን ሰብ ሃብትን ብትካላት መንግስትን ከምኡውን ብሚድያታት ተሃገር ኣቢልና ጥምረት ፈጢርና ሰብ ነዞም መምርሕታት ኣኽቢሩ ንክሰርሕን ተወዳዳራይነት ሃገርና ንምዕባይን እዩ ሎሚ እዚ ኮንፈረንስ ተኻይዱ ዘሎ። ኢትዮጵያ ኣብ ዓለም ለኸ ስርዓት ዕዳጋ ተወዳደርቲ ዝኾኑ ጽሬት ዘለዎም ምህርትታት ኣቅራቢት ንኽትከውን ከም ሕብረት ኣውሮፓ ዝበሉ ዓለም ለኸ መሓዙት ትካላት ዝገብርዎ ሓገዝ ኣጠናኺሮም ክቕጽሉሉ ከም ዝግባእ ኣብቲ መድረኽ ተላዒሉ። ዜና ወጻኢ ፍርያት ክታበት ኣፍሪካ ሕዚ ካብ ዘለሉ 200 ናብ 300 ንምዕባይ ከም ስራሕ ተገሊጹ። ኣብ ፓሪስ ፈረንሳይ ንጉባኤ ኣህጉር ኣመልኪቱ ኣብ ዝተሳለጠ ዋዕላ ኣብ ኣፍሪካ ንምፍራይ ክታበት 1.2 ቢልዮን ዶላር ካብ ለገስቲ ቃል ከም ዝተኣተወ ተገሊጹ። ንጸብጻብ ሰይፉ ገብረጻድቕ ጌታቸው ኣለሙ። ኣፍሪቃ 98% ድሌት ክታበታት ትእቱ ካብ ወጻኢ እዩ። ንክታበት ኣህጉር ኣመልኪቱ ኣብ ዋና ከተማ ፈረንሳይ ፓሪስ ጉባኤ ተሳሊጡ። ካብ ኣፍሪቃ መራሕቲ ቦትስዋና፣ ሩዋንዳ፣ ሴኔጋልን ጋናን ኣብቲ ጉባኤ ተሳቲፎም። ሰሙያ ጥዕናን ኩባንያታት ኣፍሪቲ መድሓኒትን እውን ዕዱማቲ ጉባኤ እዮም። ፕሬዚደንት ፈረንሳይ ኢማኑኤል ማክሮን ኣብቲ እዋን ፍርያት ክታበት ኣህጉር ኣብ 2040 ኣቆጻጽራ ኤውሮጳ 60% ንምብጻሕ ከም ዝተተለመ ገሊጾም። ኣፍሪካ ኣብዚ ሕዚ እዋን 200 ዝኸውን ቀረብ ክታበት እያ ምፍራይ ትኽእል። ናትና ዕላማ ንዝመጽእ 2040 ኣስታት 60% ክታበት እታ ኣህጉር ኣፍሪካ ብናይ ባዕላ ዓቕሚ ምፍራይ ንኽትክእል ምግባር እዩ። ኣብቲ ጉባኤ ንክታበት ኣፍሪቃ 1.2 ቢልዮን ዶላር ኣሜሪካ ቃል ተኣትዩሎም። ኣብዚ ገንዘብ ዝለዓለ ኣስተዋጽኦ ትገብር ሃገር ጀርመን ትትኸውን። መራሒ መንግስቲ ጀርመን ኦላፍ ሾልስ ኣብቲ ጉባኤ ብቪድዮ ኣብ ዘመሓላለፍዎ መልእኽቲ ሃገሮም 815 ሚልዮን ዶላር ከም ትህብ ኣፍሊጦም። ፈረንሳይ 100 ሚልዮን ዶላር፣ ብሪታንያ ድማ 60 ሚልዮን ዶላር ንምሃብ ቃል እንተኣትዋ ኣሜሪካ፣ ካናዳ፣ ኖርዌይ፣ ጃፓንን ጌትስ ፋውንዴሽንን ብወገኖም እጃሞም ከም ዘዋፅኡ ኣብቲ ጉባኤ ተገሊጹሎም። ለበዳ ኮቪድ-19 ኣብ ዝተወልዕሉ እዋን እዩ ጸገም ቀረብ ሕፅረት ክታበት ኣህጉር ኣዝዩ ዝተቓልዐ። ዝማዕበላ ሃገራት ንለብዒን ትቀልዓ ትኩረተን ኣብ ናይ ባዕለን ዜጋታት ብምዃኑ ኣፍሪቃ ቀረብ ክታበታ ምዕባይ ክትግደድ ይገብራ ይብሉ መራሒ ፈረንሳይ ፕሬዚደንት ኢማኑኤል ማክሮን። ዝማዕበላ ሃገራት ናብ ጸገም እንትቃልዓ ቀዳምነት ዝህባ ንባዕለን እየን። ምትሕባር ዝበሃል ነገር ሽዑ ተግባራዊ ኣይገብርኦን። ንሱ ከዓ ነቲ ጸገም ስለ ዘጋድዶ ባዕልኻ ምኽኣል ኣገዳሲ እዩ። እኹል ቀረብ ክታበት ኣብታ ኣህጉር ብዘይምህላው ንኣፍሪቃ ልዑል ዋጋ እናኽፈላ ይርከብ። ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዝሓለፈ ዘጋጠመ ስሕተት ዳግም ንኸየጋጥም ክፍቀድ የብሉን ኢሎም። ኮቫክስ helped us to reach the world's poorest and most vulnerable faster than ኮቫክስ ንድኻታትን ብልዑል ብርኪ ንዝተጠቕዓን ተበጻሒ ንምግባር ሓጊዝና እዩ። ከምኡ እንተዘይኸውን ነይሩ ልዑል ጉድኣት ምበጽሐ ነይሩ። እዚ ክተዓራረ ይግብኦ። ኣብ ኣፍሪቃ ብለበዳ ኮሌራ ልዕሊ 6,000 ሰባት ኣብ ሓደ ዓመት እናሞቱ እንትኸውን ካብ መንጎዞም ሞቲ ቶም 400 ዕድመኦም ትሕቲ 5 ዓመት ዝኾኑ ህፃናት እዮም። ብሕማማት ዓሶን ንፍዮን እውን ብርክት ዝበሉ ህይወቶም እናሰኣኑ እዮም።
ኣብ ክታበት ኣፍሪቃ ዘተኮረ ጉባኤ ፓሪስ ነታ ኣህጉር ኣገዳሲ እንትኸውን ኣብ ውሽጢ ዝቕፅሉ 10 ዓመታት ንኣፍሪቃ ልዕሊ 800 ሚልዮን ክታበት ንምፍራይ ትልሚ ተታሒዙሎም ሓበሬታ ውድብ ጥዕና ዓለም ከም ዘመላኽቶም ኣብ ኣፍሪቃ ብክታበት ምክልኻል ብዝከኣል ሕማም 30 ሚልዮን ቆልዑ ተጠቃዕቲ ኮይኖም እዮም ክብል ጸብጻብ አልጀዚራን ሮይተርስን ኣመላኺቱሎም ሩስያ ንሰሜን ኮርያ ጦር ኩናት ክትልእኽ ከም ትኽእል ፕሬዚዳንት ፑቲን ገሊጾም ምዕራባውያን ዩክሬን ከም ዘዕጠቕዋ ሩስያ ንሰሜን ኮርያ ጦር ኩናት ክትልእኽ ከም ትኽእል ፕሬዚዳንት ሃገር ቭላድሚር ፑቲን ተዛሪቦም ኣብ ቪየትናም ምስ ጋዜጠኛታት ጻኒሒት ዝገበሩ ቶም ፕሬዚዳንት ምዕራባውያን ውድብ ሕብራት መንግስታት ኣብ ልዕሊ ሰሜን ኮርያ ዘንበሮ ማዕቀብ ብምቋም ሚሳኤላት ኒውክሌርን ባላስቲክስን ሰሪሓ ኣብ ዝብል ዘግለልዋ ሃገር ከም ዝኾነት ሓቢሮም ምዕራባውያን ኣብ መንጎ ሞስኮን ፒዮንግያንግን ክብ እናበለ ዝመፀ ርክብ ዘተሓሳሰቦም ከም ዝኾነ እውን ገሊጾም ሩስያ ምስ ምዕራባውያን እወንታዊ ርክብ ንዘይብለን ሃገራት ኣጽዋር ኩናት ክትቐርብ ከም ትኽእል መጠንቀቕታ ምሃቦም ዝዝከር እዩ ኣብ ቀረባ እዋን ኣብ ዝሃቦ ርእይቶ ሰሜን ኮርያ ካብ ሩስያ ኣጽዋር ኩናት ካብ ዘቐብላ ሃገራት ሓንቲ ክትከውን ትኽእል እያ ኢሎም ምንባሮም ብምዝኻር ኢንድያ ቱዴይ ጸብጺቦም ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ብሔራዊ ቦርድ መረፃ ኢትዮጵያ ክልላት ቤኒሻንጉል ጉሙዝ ዓፋር ሶማሌን ማእከላይ ኢትዮጵያን 16 ሰነ 2016 ዓ.ም ካብ ሻርሻይ ዙርያ ዝተረፈን ዳግማይ ንመረፃ ድምፂ ናይ ምሃብ ከይዲ ከም ዝሳለጥ ኣፍሊጡ ኣብ ክልል ቤኒሻንጉል ጉሙዝ ብዝዓሰለ ሰላም ስዒቡ ኣብ ዞባ ኣሶሳ ጾሬ ማዕቆብ ስደተኛታት ካምፕ ዝርከቡ ተመዛበልቲ ተረጋጊኦም ምንባር ከም ዝኽኣሉ ገሊጾም ካብ ወጻኢ ፍርያት ክታበት ኣፍሪካ ሕዚ ካብ ዘለሉ 200 ሚእታዊ ናብ 60 ሚእታዊ ንምዕባይ ከም ዝስራሕ ተገሊጾም ዕለታዊ ማዕድ ዜና ዝተኸታተልኩም ነይሩ ንስለም ክታልኩም የመስግን ማዕድ ዜና ነምራሕኹ ናዝሬት በሪሁ ሓቢረኩም ጸኒሐ ቀጺሎም ጻብጻባ ስፖርት መሳርሕትና ፍጹም ካሳ ከቕርበልኩም እዩ ንኽትከታተሉ ዓዲመ ሰናይ ግዜ